ጾም ንበይኑ እኹል ድዩ? ጽባሕ ንልብና ናብቲ ንድምፂ እቶም ብመንፈስ ኣምላኽ ተደሪኾም ዝተዛረቡ ቅዱሳን ነቢያት ነቲ ዝሰበኽዎ ቃል ንምቕባል እነዳልወሉ እዋን ናብቲ ዝተባረኸ ጾመ ነቢያት ንኣቱ ኣለና። ነዚ ቅዱስ ወቕቲ እዚ ክንጅምሮ ኸለና እቶም ጥንታውያን ኣቦታት በረኻ ሓደ ህይወት ዝልውጥ ዓሚቕ መልእኽቲ ብዛዕባ ጾም ይነግሩና። እቶም ኣቦታት በረኻ ጾም ብዛዕባ ከርሲ ጥራይ ዘይኮነስ ብዛዕባ ልቢ ምዃኑ ይምህሩና። ሓደ ካብዞም ኣቦታት እዚኦም እቶም ዓብዪ ናይ ምንኩስና ኣቦ ኣቡነ አንጦንዮስ ናብቶም ኣብ በረኻ ዝነበሩ መነኮሳት ክጥምቱ ከለዉ ሓደ ንዓና ንደቁ ሎሙውን ዘስጋኣና ዓበ ሓደጋ ረኣዩ። ብዙሓት ሰባት ብብርቱዕ ይጾሙ ነበሩ። ብዙሓት ኣብ መዓልቲ ሓንሳብ ጥራይ ይበልዑ ነበሩ። ብዙሓት ንስጋኦም ብጥሜትን ጽምን የድክምዎ ነበሩ። እንተኾነ ግን ኣባ አንጦንዮስ ሓደ ዘሰንብት ቃል ከምዚ ብምባል ገሊኦም ንስጋኦም ብጾም ኣድከምዎ ግን ምስትውዓል ስለ ዝገደሎም ካብ ኣምላኽ ርሒቖም ይርከቡ ኢሎም ተዛረቡ። እዚ ቃል እዚ ሓደ ዓበ ሓቂ የዘኻኽረና። ጾም ሓደ ካብቶም ዓበይቲ ኣዕኑድ መንፈሳዊ ህይወትና እኳ እንተኾነ ጾም በይኑ ጥራይ ናብ ኣምላኽ ከቕርበና ግን ኣይክእልን እዩ። ጾምና ካብቲ ናይ መግቢ ምኽልካል ሓሊፉ ብኻልኦት መንፈሳውያን ግብርታት እንተዘይተሰኒዩ ከም ሓደ ነብሲ ዘይብሉ ኣካል እዩ ዝኸውን። ኣባ አንጦንዮስ ከም ዝበልዎ እቲ ዝዓበየ ሓደጋ ንጾምና ትዕቢት እዩ። ሓደ ሰብ ክጾም ከሎ ኣነ ካብ ካልኦት ንላዕሊ እየ እንዳበለ ንጾሙ ከም ዓብዪ መንፈሳዊ ዓወት ርእዩ ነቶም ዘይጾሙ ብንዕቀት ክጥምቶም ንሱ ጻድቕ ንሳቶም ድማ ሓጥኣን ኮይኖም ክረኣይዎ ኣነ ዝያዳ ኩሎም ኣሕዋተይ መንፈሳዊ ኢሉ ክሓስብ ይኽእል እዩ። እዚ ጾም እዚ ግን ኣብ ቅድሚ ኣምላኽ ዋጋ የብሉን። ጎይታና ኢየሱስ ክርስቶስ ባዕሉ ኣብቲ ናይ ፈሪሳውን ተቐባል ቀረጽ ምሳሌኡን ነዚ ሓቂ እዚ ኣጉልሒዎ እዩ። እቲ ፈሪሳዊ ኦ ኣምላኽ ከምቶም ካልኦት ሰባት ከተርቲ፣ ዓመፅቲ፣ ዘመውቲ ወይ ከምዚ ተቐባል ቀረጽ እዚ ስለ ዘይኮንኩ ኣመስግነካ ኣለኹ ኣብ ሰሶሙን 2 መዓልቲ ጾም እናበለ ጸለየ። ጾሙ ናብቲ መርኣዪ ትዕቢት እዩ ተለዊጡ ነይሩ። ተቐባሊ ቀረጽ ግን ኦ ኣምላኸይ ንዓይ ንሓጥእ መሓረኒ እናበለ ኣፍ ልቡ ይወቅዕ ነበረ። ንሱ ዝጾመሉ እዋን እኳ ኣይጠቐሰን። ልቡ ብትሕትና መሊኡ ነበረ። ጎይታ ድማ እቲ ተቐባል ቀረጽ ጸዲቑ ናብ ቤቱ ኸደ በለ። እቲ ከም ዝጾመ ዘይጠቐሰ ሰብ ጸደቐ፣ እቲ ብጾሙ ዝተማጻደቐ ግና ተነጽገ። እዚ ምሳሌ ንዓና ዝምህረና ጾም ብዘይትሕትና ኮንቱ ምዃኑ እዩ። ሓቀኛ ጾም ንሰባት ብፍቕርን ብምሕረትን ምቕራብ እምበር ብትሪ ምፍራድ ኣይኮነን። ነቢ ኢሳይያስ ነቶም ህዝቢ ክገንሖም ከሎ ነቲ ኣምላኽ ዝደልዮ ጾም ከምዚ ኢሉ ገለጾ። እቲ ኣነ ዝፈትዎ ጾምሲ እዚ ዝስዕብ እዩ። ንማእሰር እከይ ምፍታሕ፣ ንርዑት ባርነት ምዝላቕ፣ ንጥቑዓት ምውፃእ ሓራ፣ ዓርዑት ባርነት ዘበለ ኩሉ ምስባር፣ እንጌራኹም ንጥሙይ ምምቓል፣ ነቶም ዝተሰዱ ድኻታት ኣብ ቤትኩም ምቕባል፣ ዕሩቕ እንተሪኢኹም ምኽዳን፣ ንዘመድኩም ካብ ምሕጋዝ ዘይምሕባእ እዩ። ትንቢት ኢሳይያስ ምዕራፍ 58 ካብ ፍቕዲ 6 ክሳብ 7። ኣምላኽ ዝደልዮ ጾም ካብ መግቢ ምኽልካል ጥራይ ዘይኮነስ ካብ ጽልኢ፣ ካብ ቂምታ፣ ካብ ስስዐ ምኽልካል እዩ። ንሓውና ይቕረ ከይበልናሉ ዝጸምናዮ ጾም ኣብ ቅድሚ ኣምላኽ መዓዛ የብሉን። ንዝጠመየ እንዳ ኣብላዕና፣ ንዝጸምዐ እንዳ ኣስተና፣ ንዝዓረቐ እንዳ ኸደና፣ ንዝሓመመ እንዳ በጻሕና፣ ንዝተኣሰረ ድማ እንዳ ጸናናዕና ዘይጸምናዮ ጾም ምሉእ ኣይኮነን። ኣባ አንጦንዮስ ኣብቲ ቃሎም ምስትውዓል ስለ ዝገደሎም ዝብል ሓሳብ ተጠቂሞም ኣለዉ። ምስትውዓል ማለት ነቲ ትኽክለኛ ዓላማ ናይቲ ትገብሮ ዘለኻ ነገር ምፍላጥ እዩ። ዕላማ ጾም እንታይ እዩ? ምስጋና ምስቃይ ጥራይ ድዩ? ኣይፋልን። ዕላማ ጾም ምስጋና ኣግዚእና ንነፍስና ካብ ምድራዊ ባርነት ሓራ ምውፃእ እዩ። ንመንፈስና ንምብርታዕ፣ ንጸሎትና ንምስሳን፣ ምስ ኣምላኽ ዘሎና ርክብ ድማ ንምዕሟቕ እዩ። ሓደ ሰብ ብዘይ ምስትውዓል ክጸውም ከሎ ኣብቲ ናይ ግዳም ስርዓት ማለት ኣብቲ መግቢ ዝበልዓሉ ሰዓታትን ኣብቲ ዓይነት መግብን ጥራይ እዩ ዘተክር። እዚ ጽቡቕ እኳ እንተኾነ
ልቡ ካብ ሓጢያት እንተዘይጸይሙ ኣእምሮ ካብ ክፉእ ሓሳባት እንተዘይጸይሙ እቲ ጾም ናብ ናይ ስጋ ልምዲ ጥራይ ይቕየር እምበር ጾምና ሓቀኛን ንኣምላኽ ዘሐጉስን ክኸውን እንትደኣ ደሊና ሰለስተ ነገራት ክንዝክር ኣለና ጾምና ብትሕትና ይተሓጸብ ጾምና ብፍቕርን ብምሕረትን ይሰለም ጾምና ብምስትውዓልን ብጸሎትን ይመራሕ ሽዑ እቲ ጾምና ናብ ሓደ ስጋዊ ልምዲ ዘይኮነስ ናብ ሓደ ህያውን ንኣምላኽ ዘኽብርን ኣምልኮ ክቕየር እዩ እቲ ብጾም ዝደኸመ ስጋና ንመንፈስና ናብ ሰማይ ዘዕርፋ ክንፊ ክኸውን እዩ ንዝተጨነቐት ነፍሲ ዕረፍቲ ዝኾነ ናይ እግዚኣብሔር ቃል ናብ ኩሉ ምእንቲ ክባጻሕ መሃሩ ኮይኑ እንተረኺብኩሞ ካልኦት ንኽመሃሩሉ ሼር ሪፖስት ላይክ ኮመንት ብምግባር ኣካፍሉ ፈለው ብምባል ድማ ኣባል ናይዚ ቻነል ኩኑ